ፍጻሜታት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ምሳኹም ዝጸንሕ ናትናኤል ዘሚካኤል እየ። ዓመታዊ ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ሻምፒዮን ዞባ ማእከል 2022 ትማሊ ሰንበት 11 ታሕሳስ ኣብ ከባቢ ሞኖፖልዮ መጋረጅኡ ቀንጢጡ። ዓመታዊ ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ናይ ሰለስተ መድረኽ ዕምሪ ዘለዎ ውድድር ሻምፒዮን ዞባ ማእከል ሰንበት 11 ታሕሳስ ኣብ ከባቢ ሞኖፖልዮ መጋረጃ ቀንጢጡ። ተቐዳደምቲ ዓበይትን ትሕቲ 23 ዓመትን 138 ኪሎ ሜትር ንምሽፋን ብሓላፊ ጨንፈር ስፖርት ዞባ ማእከል ኣቶ ክፍለ ኣብርሃ ተመሪቖም ውድድሮም ፈሊሞም። ኣብቲ ዕለት ክልተ ኢንተርሚድየት ቅጽበታዊ ውድድር ናይ ነጥብን ናይ ግዜን ቦናስ ዘውህባ ተሰሪዕናሎም ነይረን። በዚ መሰረት ከኣ ተቐዳደምቲ ፊልሞን ተወልደብርሃን፣ ኢሳያስ ፍስሃየ፣ ሜሮን ግርማይ ሰለስቲኦም ናይ ውልቂ ብቐደም ተኸተል ኣብ መበል 46 ኪሎ ሜትር ተሰሪዓ ንዝነበረት ቀዳመይቲ ኢንተርሚድየት ዝተዓወቱ ተቐዳደምቲ ክኾኑ እንከለዉ፣ ኣብ መበል 92 ኪሎ ሜትር ተሰሪዓ ንዝነበረት ካልኣይቲ ኢንተርሚድየት እውን ተቐዳዳማይ ፊልሞን ተወልደብርሃን እዩ ደጊሙ ተዓዊቱላ። ዩኤል ኣስመሮም፣ ደንደን ሚልክያስ፣ ቅዱስ ኣስቤኮ ድማ ስዒቦሞ ተዓዊቶም። ኣብ መወዳእታ ዝተገብረ ርብርብ ድማ ኣብ ዘካየድዎ ቅጽበታዊ ውድድር ከኣ ናይ ውልቂ ተቐዳዳማይ ኢሳያስ ውሂበ ንውድድሩ ብ3 ሰዓትን 22 ደቂቕን 49 ካልኢትን ብዝኾነ ግዜ ኣብ ሰዓት 40.7 ኪሎ ሜትር እናረገጸ ቀዳማይ ኮይኑ ክዕወት ከሎ፣ ዓወት ክብሮም፣ ኣስቤኮ፣ ሓበን ዑቕባዝጊ ደንደን፣ ሜሮን ተሾመ ውልቂ፣ ዩኤል ኣስመሮም ደንደን፣ ኣሌክሳንደር ኢሳቕ ኤሪተል፣ ሚልክያስ ማእከል ኣስቤኮ፣ ሚካኤል ሃብቶም፣ ናሆም ገዛን ክልቲኦም ሰምበል፣ ናሆም መኮነን ደንደን ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ጋንታ ደንደን ከኣ ብ10 ሰዓትን 9 ደቂቕን 25 ካልኢትን ብዝኾነ ግዜ ቀዳመይቲ ኮይና ክትመርሕ ከላ፣ ጋንታ ኣስቤኮ ብተመሳሳሊ ግዜ ትስዕባ። ጋንታ ሰምበል ከኣ ብ14 ካልኢት ተበሊጻ ትስዕብን ዘላ እያ። ተቐዳደምቲ ደቂ ኣንስትዮ ኣብ ዘካየድዎ ናይ 89.3 ኪሎ ሜትር ኣብ ቀዳመይቲ ኢንተርሚድየት ዝተዓወታ ተቐዳደምቲ ከኣ ኣድያም ዳዊት ደንደን፣ ቅሳነት ወልደሚካኤል ሰራየር ሳዋ፣ ፌበን ሃይለ ዓራግ ክዕወታ ከለዋ፣ ኣብ ካልኣይቲ ኢንተርሚድየት ዝተዓወታ ተቐዳደምቲ ከኣ ቅሳነት፣ ኣድያም፣ ብርኽቲ ፍስሃየ ተኸታቲለን ብምዕዋት ናይ 3:2:1 ነጥቢ ግዜን ረኺበን። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ከኣ ቅሳነት ወልደሚካኤል ሰራየር ሳዋ ንውድድራ ብ31.5 ኪሎ ሜትር ኣብ ሰዓት እናረገጸት ቀዳመይቲ ኮይና ክትዕወት ከላ፣ ኣድያም ዳዊት ደንደን፣ ብርኽቲ ፍስሃየ ዓራግ፣ ዮርዳኖስ ርእሶም ደንደን፣ ሮዚና ብርሃነ ዓራግ፣ ሚዛን ሃብተሚካኤል ደቡብ፣ ፌበን ሃይለ ዓራግ፣ ዊንታ የማነ ደቡብ፣ ኤልዳና በረኸትን ዲቮራ ዳንኤልን ክልቲኤን ካብ ደንደን ካብ ካልኣይ ክሳብ ሳልሰይቲ ናይ መድረኽ ዓወት ኣመዝጊበን። ጋንታ ዓራግ ከኣ ብ8 ሰዓትን 29 ደቂቕን 54 ካልኢትን ብዝኾነ ግዜ ንጋንታ ደንደን ብ2 ደቂቕን 25 ካልኢትን ፈልያ ትመርሓ ኣላ። ኣንጊሆም ውድድሮም ካብ ጀመሩ ተቐዳደምቲ ጁኒየር ደቂ ተባዕትዮ ኣብ ዘካየድዎ ናይ ኢንተርሚድየት ውጽኢት ምስ ንርኢ፣ ናይ ውልቂ ተቐዳዳማይ ኣማን ዓይኖም ቀዳማይ ኮይኑ ክዕወት ከሎ፣ ሮቤል ዘርኡን መርሃዊ ዘሚካኤልን ክልቲኦም ካብ ናይ ውልቂ ከኣ ስዒቦሞ ተዓዊቶም። ኣብ ዝቐጸለት ካልኣይቲ ናይ ነጥብን ናይ ግዜን እተውህብ ናይ ኢንተርሚድየት ቅጽበታዊ ውድድር ከኣ ኣማን ዓይኖም ደጊሙ ክዕወተላ ከሎ፣ ዳንኤል ርእሶም ጋንታ ደቡብ፣ መርሃዊ ዘሚካኤል ብውልቂ ካልኣይን ሳልሳይን ኮይኖም ተዓዊቶም። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ከኣ ቀዳማይ ሴም ምሕረተኣብ ብውልቂ ንውድድሩ ብ2 ሰዓትን 34 ደቂቕን 19 ካልኢትን ብዝኾነ ግዜ ክዕወት ከሎ፣ ሳሙኤል ገብሪት ደንደን፣ ሳይሞን ሚካኤል፣ ህያብ ሃብቶም ክልቲኦም ኤሪተል፣ ሴም ሃብተሚካኤል ብውልቂ፣ ዳንኤል ቴድሮስ፣ ሮቤል መሓርን ኣስቤኮ፣ ሮቤል ዳዊት ሰምበል፣ ናትናኤል ጎይቶም ኣስቤኮ፣ ኣቤል ተኽለ ጋንታ ደቡብ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብጋንታ ደረጃ ከኣ ኤሪተል ኣስቤኮ ሰምበል ብ7 ሰዓትን 43 ደቂቕን 39 ካልኢትን ብዝኾነ ግዜ ብዘይዝኾነ ፍልልይ ተመራሪሐን ኣለዋ። ብሓፈሻ ኣብዚ ናይ ቀዳማይ መድረኽ ውድድር ናይ ውልቂ ተቐዳዳማይ ፊልሞን ተወልደብርሃን ብዘርኣዮ ኣንጸባራቒ ጸወታ ኣብ ክልቲኡ ናይ ኢንተርሚድየት ቀዳማይ ኮይኑ ብምዕዋቱ ካብ ብዙሓት ኣፍቀርቲ ቅድድም ብሽክለታ ናእዳ ኣትሪፉ። ካልኣይ መድረኽ ሻምፒዮን ዞባ ማእከል ዝመጽእ ዘሎ ሓሙስ 15 ታሕሳስ 2022 ብናይ ውልቂ ናይ ግዜ ውድድር ኣብ ማይ ደምነት ከባቢ ቤተ ገርግሽ ክቕጽል እዩ። ስፖርታዊ ውድድራት ቤት ትምህርቲ ዋርሳይ ይከኣሎ ናይ ካልኣይ ሰሚስተር ንጥፈታቱ ዝሓለፈ ቀዳመ ሰንበት ፈሊሙ ኣሎ። ሙሉእ ጸብጻቡ ክስዕብ እዩ። ተማሃሮ ተምሃሮ ቤት ትምህርቲ ዋርሳይ ይከኣሎ ኣብ ናይ ቀዳማይ ሰሚስተር ንክልቲኡ ጾታ ዘሳትፍ ኣብ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ዝተፈላለየ ርሕቀት ዝሽፍን ውድድር ጉያ እግርን ዘጠቓለለ ስፖርታዊ ንጥፈታት ከሰላስል ድሕሪ ምጽንሑ፣ እዚ ስሩዕ ስፖርታዊ ውድድር ኣብ ናይ ካልኣይ ሰሚስተር ዝሓለፈ 10 ታሕሳስ 2022 ብውዕውዕ ስፖርታዊ መንፈስ ፈሊሙ። ንውጽኢቱ ብዝምልከት ኣብ ኩዕሶ እግሪ ደቂ ተባዕትዮ ፈለማ ብቐዳም ኣብ ዝተኻየደ ውድድር ዝተራኸባ ጋንታ ሰላም ምስ ጋንታ ፈንቅል ክልቲኤን ልዳተን ከየድፈራ ብናይ ሓባር ዓወት 0-0 ክፈላለያ እንከለዋ፣ ኣብ ናይ ሰንበት ውድድር ዝተጋጠማ ጋንታ ደደን ምስ ጋንታ መቓልሕ ብተመሳሳሊ ውጽኢት 0-0 ተፈላልየን። ኣብ ኩዕሶ እግሪ ደቂ ኣንስትዮ ዝተራኸባ ጋንታ ሆሚብ ምስ ጋንታ ዓራግ፣ ጋንታ ሆሚብ ካብ ፈለማ ኣብ ልዕሊ መጋጥምታ ዓብላልነት ብምርኣይ፣ ከም ውጽኢቱ ድማ ኣብ ልዕሊ መጋጥምታ ጋንታ ዓራግ 4 ብ1 ብምርታዕ ጸብለልነታ ኣርእያ። ኣብ ኩዕሶ መርበብ ደቂ ተባዕትዮ እንክረአ፣ ኣቐዲመን ዝተጋጠማ ጋንታ ሰላም ምስ ጋንታ ፈንቅል እየን። ጋንታ ሰላም ድማ ብጸቢብ 3 ብ2 ኣብ ልዕሊ መጋጥምታ ጋንታ ፈንቅል ክትዕወት ከላ፣ ስዒቡ ዝተወዳደራ ጋንታ ኦማል ምስ ጋንታ መቓልሕ ድማ ብዓወት ጋንታ ኦማል 3 ብ1 እቲ ውድድር ተፈጺሙ። ኣብ ኩዕሶ መርበብ ደቂ ኣንስትዮ ድማ ዝተራኸባ ጋንታታት ቤሉል ምስ ጋንታ መሰል ካብ ፈለማ ዓብሊላ ዝተበገሰት ጋንታ ቤሉል ኣብ ልዕሊ መጋጥምታ ጋንታ መሰል ጸብለል ምባል 3-0 ተዓዊታ። ኣብ ኩዕሶ ሰኪዔት ደቂ ተባዕትዮ ተመጣጣኒ ብቕዓት ሒዘን ዝተራኸባ ጋንታ ፈንቅል ምስ ጋንታ ደንደን ብሉጽ ጸወታ ከንጸባርቓ ከለዋ፣ ጋንታ ፈንቅል ኣብ ልዕሊ መጋጥምታ ጋንታ ደንደን ብጸቢብ 45 ብ44 ክትዕወት ክኢላ። ተኸቲለነን ሜዳ ዝተራኸባ ጋንታ ቢሻ ምስ ጋንታ ሰላም ብዓወት ጋንታ ቢሻ 39 ብ35 እቲ ግጥም ተዛዚሙ። ኣብ ኩዕሶ ሰኪዔት ደቂ ኣንስትዮ ዝተጋጠማ ጋንታ ዓራግ ምስ ጋንታ ቤሉል ብሓያል ሞራላዊ ደገፍ ተሰንየን ብሉጽ ጸወታ ከንጸባርቓ ከለዋ፣ ኣብ መወዳእታ ብዓወት ጋንታ ዓራግ ብጸቢብ 31 ብ29 እቲ ጸወታ ተፈጺሙ። ኣብ ውድድራት ኣትለቲክስ ኣብ ናይ 200 ሜትሮ ደቂ ተባዕትዮ እንክረአ፣ ቀዳማይ ናርኪስ ብርሃነ ካብ ጋንታ ፈንቅል፣ ካልኣይ ሳዕዲን ሓሰን ካብ ጋንታ ፈንቅል፣ ሳልሳይ ራእይ ተስፋልደት ካብ ጋንታ ደንደን። ኣብ ናይ 200 ሜትሮ ደቂ ኣንስትዮ ቀዳመይቲ ኣርካና ሶሶንያስ ካብ ጋንታ ሆሚብ፣ ካልኣይቲ ሊድያ ሓጎስ ካብ ጋንታ ደንደን፣ ሳልሰይቲ ሰሳይት ፍስሓጽዮን ካብ ጋንታ ዓራግ ብምዃን ውድድሮም ዛዚሞም። ብፌደሬሽን ቅድድም ብሽክለታ ዞባ ጋሽ ባርካ ንሰለስተ ተኸታተልቲ ሰናብቲ ዝተኻየደ ስፖርታዊ ብቕዓት ተቐዳደምቲ ንምፍታሽን ክብ ንምባልን ዝዓለመ ውድድራት ብውዕውዕ መንፈስ ተዛዚሙ። ብፌደሬሽን ቅድድም ብሽክለታ ንኡስ ዞባ ባረንቱ ንሰለስተ ተኸታታሊ ሰናብቲ ስፖርታዊ ብቕዓት ተቐዳደምቲ ክብ ንምባል ዝወደበ ቅድድም ብሽክለታ ብውዕውዕ መንፈስ ተዛዚሙ። እቲ ኣብ መንጎ ሰለስተ ዲቪዥናት ደቂ ተባዕትዮ ዝተኻየደ ቅድድም፣ ኣርባዕተ ተቐዳደምቲ ሳልሳይ ዲቪዥን ኣብ ሰለስቲኡ መድረኽ 90 ኪሎ ሜተር ንምሽፋን ኣብ ዝተኻየደ ውድድር፣ ኣብ ሰዓት 30 ኪሎ ሜተር ብምጉዓዝ፣ ቀዳማይ ሓበን ሽሻይ ብ14 ነጥቢ ክኸውን ከሎ፣ ፋኑኤል ሃብቶም ብ12 ነጥቢ ካልኣይ፣ ኖም ሃብቶም ብሸውዓተ ነጥቢ ድማ ሳልሳይ ብምዃን ውድድሮም ፈጺሞም። 20 ተቐዳደምቲ ካልኣይ ዲቪዥን ኣብ ተመሳሳሊ መድረኻት 150 ኪሎ ሜተር ንምሽፋን ኣብ ዝተኻየደ ቅድድም፣ ኣብ ሰዓት 32 ኪሎ ሜተር ብምሕንባብ ኤስሮም ሓጎስ ብሸሞንተ ነጥቢ ቀዳማይ፣ ቴድሮስ ባይረ ብሸውዓተ ነጥቢ ብመዓልቲ በሊጹ ካልኣይ፣ ቤንሁር መርሃዊ ብሸውዓተ ነጥቢ ብመዓልቲ በሊጹ ሳልሳይ ተርታ ብምሓዝ ውድድሩ ዛዚሙ። 12 ተቐዳደምቲ ዝሓዘለ ቀዳማይ ዲቪዥን ኣብ ሰለስተ ሰናብቲ 210 ኪሎ ሜተር ንምሽፋን ኣብ ዝተኻየደ ውድድር፣ ኣብ ሰዓት 35 ኪሎ ሜተር ብምጉዓዝ ሄርሞን ሓጎስ ብ14 ነጥቢ፣ መርሃዊ ተስፋሚካኤል ብ12 ነጥቢ፣ ኣቤል ሙሉጌታ ብ10 ነጥቢ፣ ሰለስቲኦም ተቐዳደምቲ ካብ ቀዳማይ ክሳብ ሳልሳይ ደረጃ ብምሓዝ ዕዉታት ናይቲ ውድድር ኮይኖም። ኣብ መወዳእታ ንዕዉታት ተቐዳደምቲ ዝተዳለወ ገንዘባዊ ሽልማት ካብ ኢድ ፌደሬሽን ቅድድም ብሽክለታ ናይቲ ንኡስ ዞባ ተቐቢሎም። ከም መቐጸልታ ናይቲ ስፖርታዊ ንጥፈታት ብሓፈሻ ድማ ኩዕሶ ሰኪዔት ድማ ብፍላይ ንምዕባይ ዝካየድ ዘሎ ጻዕሪ፣ ፌደሬሽን ኩዕሶ ሰኪዔት ዞባ ጋሽ ባርካ ኣብቲ ዓውዲ ንዝነጥፉ ኣባላቱ መባእታ ስልጠና ኣሰልጠንቲ ሂቡ። ከም መቐጸልታ ናይቲ ስፖርታዊ ንጥፈታት ብሓፈሻ ኩዕሶ ሰኪዔት ድማ ብፍላይ ንምዕባይ ዝካየድ ዘሎ ጻዕሪ፣ ፌደሬሽን ኩዕሶ ሰኪዔት ዞባ ጋሽ ባርካ ኣብቲ ዓውዲ ንዝነጥፉ ኣባላቱ መባእታ ስልጠና ኣሰልጠንቲ ሂቡ። እቲ ብፌደሬሽን ኩዕሶ ሰኪዔት ዞባ ጋሽ ባርካ ዝተወደበ ስልጠና፣ ካብ ንኡሳን ዞባታት ተሰነይ፣ ሃይኮታ፣ ጎኜ፣ ባረንቱን ኣቑርደትን ዝተዋጽኡ ክልተ ደቂ ኣንስትዮ ዝርከብኦም 18 ተጻወትቲ ኩዕሶ ሰኪዔት ብምኩራት ኣሰልጠንቲ ብክልሰ ሓሳብን ግብርን ዘካተተ ስልጠና ከም እተዋህቦምን ኣብ ኣቃውማ ተጻወትቲ፣ ኣመሓላልፋ፣ ኣቀባብላ ኩዕሶን ዲሲፕሊን ተጻወትትን ዘጠቓለለ እዩ ነይሩ። ዕላማ ናይቲ ንሓሙሽተ መዓልቲ ዝቐጸለ ስልጠና፣ ሰልጠንቲ ብዝቐሰምዎ ፍልጠት ኣብ ንኡስ ዞባታት ተካእቲ መንእሰያት ግራስሩት ንምምልማልን ምፍራይን ከም ዝኾነ ፕሬዚደንት ፈደሬሽን ኩዕሶ ሰኪዔት ዞባ ጋሽ ባርካ መምህር ዮሴፍ ዳኒክ ብምጥቃስ፣ ዕቤትን ቀጻልነት እቲ ዓውዲ ንምውሓስ ኣብ ከባቢኦም ምስ ኣብያተ ትምህርቲ ዝምድናታቶም ኣሐይሎም ተጻወትቲ ኩዕሶ ሰኪዔት ኣፍርዮም ውድድራቶም ሰሪዖም ካብ ንኡስ ዞባ ናብ ዝለዓለ ደረጃ ውድድራት ክበጽሑ ክጽዕሩን ከይተሓለሉ ክሰርሑን ኣተሓሳሲቡ። ቃል ተመረቕቲ እቲ ብምኩራት ኣሰልጠንቲ ዝተዋህቦም ስልጠና ኣብ ምብርባር ኩዕሶ ሰኪዔት ዞባ ጋሽ ባርካ ዘለዎ ተራ ልዑል ምዃኑ ተገንዚቦም፣ ንዕቤቱ ብዝሓየለ ክሰርሑ ብምርግጋጽ፣ ዕቤት እቲ ዓውደ ስልጠና ኣኻሊ ስለ ዘይኮነ፣ መሻርኽቲ ኣካላት ብሓፈሻ ባህልን ስፖርትን ድማ ብፍላይ ዘለዎም ሕጽረታት ኩዕሶ ዕጥቂ፣ ምጽጋን መጻወቲ ሜዳ፣ ቀጻሊ ውድድራት ብዞባ ደረጃ ክስርዓሎም ኣዘኻኺሮም። ዳይሬክተር ክፍሊ ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳልሕ ብወገኑ፣ እቲ ንሳልሳይ ግዜኡ ዝወሃብ ዘሎ መባእታዊ ስልጠና ኩዕሶ ሰኪዔት ንሰልጠንቲ ገዚፍ ዜጋዊ ሓላፍነት ዘሰክም ስፖርታዊ ንጥፈታት ስለ ዝኾነ፣ ኣብቲ ሞያ ዝነጥፉ ሞያውያን ብቕዓቶም ከዕብዩ፣ ብሕልና ክሰርሑ ብምትሕስሳብ፣ ጨንፈር ባህልን ስፖርትን ስፖርታዊ ንጥፈታት ብሓፈሻ ኣብ ርሑቕ ከባቢታት ከይተረፈ ማዕረ ዝርግሐ ንምርካብ ብዝግባእ ክስርሓሉ ኣተሓሳሲቡ። ኣብ መወዳእታ ሰልጠንቲ ዝተዳለወሎም ምስክር ወረቐት ካብ ኢድ ሓላፊ ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳልሕ ተቐቢሎም። ግጥማት ኩዕሶ እግሪ ዞባ ማእከል ብናይ ካልኣይ ዲቪዥን ጸወታት ዝሓለፈ ሰሙን ቀጺሉ ነይሩ። ግጥማት ሻምፒዮና ካልኣይ ዲቪዥን ኩዕሶ እግሪ ዞባ ማእከል ዝሓለፈ ቀዳም ብምድብ ሀ ዝኾና ጋንታታት ካብ ፍርቂ መዓልቲ ኣትሒዙ ኣብ ስታዲየም ኣስመራ ቀጺሉ ውዒሉ። ምምሕዳር ኣባሻውል ኣብ ልዕሊ ኣርባዕተ ኣስመራ 3 ብ2 ክትዕወት ከላ፣ ኣኽርያ ምስ ማይ ተመናይ 2 ብ2፣ ከምኡ ድማ ደንደን ምስ ጸጸራት 1 ብ1 ማዕረ ተፈላልየን። ፍርቂ መዓልቲ ዝገጠማ ኣኽርያ ምስ ማይ ተመናይ ነይረን። ጸወታ ብሓያል ናይ ተወዳዳርነት መንፈስ ፈሊሙ። ኣኽርያ ኣብ መበል 33 ደቂቕ ካብ ዮኤል ሓጎስ ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ማይ ተመናይ ንዝተመዝገባ ሸቶ ንምምላስ ዝገበረቶ ጻዕሪ ኣብ 65ን 77ን ደቂቕ 2 ብ1 ኣርኪባ መሪሕነት ሓዘት። ኣኽርያ ኣብ ውዱእ ግዜ 90 ደቂቕ ካብ ሱሄብ ዑስማን ዘመዝገባ ሸቶ መሪሕነት ማይ ተመናይ ኣይቀጸለን። ጸወታ ድማ ብናይ ሓባር ውጽኢት 2 ብ2 ተዛዚሙ። ካልኣይ ጸወታ ሰዓት 2 ኣባሻውል ምስ ኣርባዕተ ኣስመራ ዝገበሮ እዩ ነይሩ። እዚ ግጥም እዚ እውን ብሓያል ተወዳዳርነት እዩ ፈሊሙ። ኣባሻውል ኣቐዲማ ኣብ 12 ደቂቕ ካብ ሪያን መሓሙድ ብዝረኸበታ ሸቶ 1-0 መሪሕነት ሒዛ እንተነበረት፣ ኣርባዕተ ኣስመራ ኣብ 45 ደቂቕ ካብ ኣማኑኤል ዓንደ ብዝረኸበታ ሸቶ 1 ብ1 ንዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ኣርባዕተ ኣስመራ ኣብ 54 ደቂቕ ካብ ሮቤል ዘሚካኤል ብዝረኸበታ ሸቶ 2 ብ1 መሪሕነት ሒዛ እንተነበረት፣ ኣባሻውል ግን ኣብ 61፣ 71፣ 82 ደቂቕ ኣሮን የማነን ናትናኤል ክብረኣብ፣ ሴም ግርማይ ብዘመዝገብወን ሰለስተ ሸቶታት ጸወታ 4 ብ2 መሪሕነት ሓዘትሉ። ይኹን እምበር ኣርባዕተ ኣስመራ ኣብ 88 ደቂቕ ካብ ኣማኑኤል ዓንደ ሸቶ ብዘመዝገባ 4 ብ3 ትጋግ ጸቢቡ እንተነበረ፣ ኣርባዕተ ኣስመራ ክትመዓራረ ጻዕርታት ገይራ ኣይሰለጣን። ጸወታ ብመሪሕነት ኣባሻውል ድማ 4 ብ3 ተዛዚሙ። ኣብ ሳልሳይ ጸወታ ዝተራኸባ ጸጸራት ምስ ደንደን እዩ ነይሩ። ጋንታ ደንደን ብሉጻት ተጻወትቲ ዝጠርነፈት ነዊሕ ግዜ ልምምድ ብምግባር ተዋሂዳ ዝጸንሐት እያ። ንጸጸራት ክትብዳህ እያ ግምት ኣፍቀርቲ ስፖርት ነበረ። ጸወታ ብኸም ዝተገልጸ ድማ ጋንታ ደንደን እያ ዝለዓለ ኢድ ሒዛትሉ። በዚ መሰረት ጽቡቕ ብቕዓት ብምንጽብራቕ ከጥቅዑ ተራእዩ። ይኹን እምበር ጸወታ 3 ደቂቕ ኣብ ዝተለዓለሉ ውቅያኖስ ፍስሃየ ንዝረኸባ ዕድል ናብ ሸቶ ለዊጥዋ። በዚ ድማ ጋንትኡ መሪሕነት ሒዛ። ተወዳዳርነት ጸጸራት ብምሕያል ኣብ 31 ደቂቕ ካብ ፊሊሞን ሪኮ ተወልደ ብዝረኸበታ ሸቶ 1 ብ1 ንዕረፍቲ ነጥቢ ተመቒላ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ብክልቲኡ ወገን ሓያል መጥቃዕቲ ዝካየድ እዩ ነይሩ። ብፍላይ ደንደን ብዙሓት ውዳኣት ኳዕሳሱ ከባኸኑ ተራእዮም እዮም። ጸጸራት እውን ሓሓሊፋ ንፈተነ ዝኾና ኳዕሳሱ ኣካይዳ እያ። ልዕሊ ማንም ግን ኣብ 80 ደቂቕ ኩዕሶ ሒዙ ዝወጸ ተጻዋታይ ሓላው እንዳ ደንደን ንኩዕሶ ከድሕን ክብል ብልዳት ወጺኡ ኩዕሶ ብምሓዙ ብቐይሕ ካብ ሜዳ ዝተባረረሉ፣ ደንደን ብጎደሎ ተጻወትቲ ክትጻወት ዝተገደደት ህሞት ተፈጢሩ። ድሕሪ እዚ ፍጻመ ጸጸራት ውድእቲ ኩዕሶ ዝፈተነታ ብተጻዋታይ ተቐይሩ ዝኣተወ ሓላው እንዳ ደንደን ከም ሽላ ንላዕሊ ተወርዊሩ ዘድሓና እትውቲ ኩዕሶ ነይራ። ጸወታ ካብ ግዜ ናብ ግዜ እናሞቐ ብምኻድ ሓያልን መሳጥን ጸወታ ኮይኑ ሓለፈ። ብዙሕ ግምት ዘይተዋህባ ጸጸራት ድማ ልዕሊ ማንም ኮይና እያ ቀሪባ። ይኹን እምበር ዝተዋህበ ግዜ ብምእኻሉ ድማ ጸወታ 1 ብ1 ብናይ ሓባር ዓወት ተዛዚሙ። ግጥማት ኩዕሶ እግሪ ሻምፒዮና ካልኣይ ዲቪዥን ዝመጽእ ዘሎ ቀዳም ሰንበት ካብ ፍርቂ መዓልቲ ኣትሒዙ ክቕጽል እዩ። በዚ መሰረት ቀዳም ምድብ ለ ዕዳጋ ሓሙስ፣ ገጀረት፣ ገዛ ባንዳ፣ ጎዳይፍ፣ ትራቮሎ፣ መረብ ሰቲት፣ ኣብ ትስዕብ መዓልቲ ድማ ምድብ ሀ ጸጸራት፣ ኣልታሕሪር፣ ማይ ተመናይ፣ ኣርባዕተ ኣስመራ፣ ኣኽርያ፣ ኣባሻውል ክጋጠማ ምዃነን ህዝባዊት ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደኣረጋይ ኣብ ጽሑፋ ገሊጻ። ዓመታዊ ብፌደሬሽን ኣትሌቲክስ ዞባ ማእከል ኣብ መንጎ 16 ንኡሳን ዞባታት ተወዲቡ ዝካየድ ሻምፒዮና ተካእቲ ኣትሌታት ግራስሩት ዝሓለፈ ቀዳመ ሰንበት ኣብ ስታድዮም ኣስመራ ቀጺሉ ነይሩ። በዚ መሰረት ክሊ ዕድመ 14-15 ናይ 100 ሜትሮን 400 ሜትሮን ብክልቲኡ ጾታ መጻረዪ ውድድር ኣካይዶም። ብተወሳኺ ክሊ ዕድመ 16-17 እውን ናይ 100 ሜትሮ፣ 400 ሜትሮ፣ 1500 ሜትሮ ብክልቲኡ ጾታ ውድድራቶም ኣሰላሲሎም። ኣብ ናይ 1000 ሜትሮ ናይ ፍጻመ ክሊ ዕድመ ደቂ ተባዕትዮ ዝተዓወቱ ኣትለታት ከኣ ቀዳማይ ማርዶካይ መሓሪ ኣኽርያ፣ ካልኣይ ቴድሮስ ግርማይ በሪኽ፣ ሳልሳይ ሚልክያስ ዘርእሰናይ ኣባሻውል፣ ራብዓይ ሮቤል መኮነን፣ ሓምሻይ ቶማስ ፍጹም ክልቲኦም በሪኽ፣ ሻድሻይ ኣሮን ዮናስ ዕዳጋ ሓሙስ እዮም። ኣብ ናይ 1000 ሜትሮ ናይ ፍጻመ ክሊ ዕድመ 14-15 ዝተዓወታ ኣትለታት ደቂ ኣንስትዮ ከኣ ቀዳመይቲ ኣስለ ተኸስተ ሰምበል፣ ካልኣይቲ ሚሌኒየም ሰለሙን በሪኽ፣ ሳልሰይቲ ሹሻን ኤልያስ ፓራዲዞ፣ ራብዐይቲ ፊዮሪ እሰይ በሪኽ፣ ሓምሸይቲ ሄርሜላ ግርማይ ገዛማንዳ፣ ሻድሸይቲ ዲያና ሃይለ በሪኽ ብምዃን እየን። 30 ኣትለታት ካብ ዝተሳተፉ ውድድር ዳርባ ዓረር ናይ ፍጻመ ብ7.98 ሜትር ቀዳማይ ኮይኑ ዝተዓወተ ኣትለት ሴም ሙሴ በሪኽ ክኸውን እንከሎ፣ ካልኣይ ሴም በየነ በሪኽ ብ7.89 ሜትሮ፣ ሳልሳይ ኣማን ሙሉ ብርሃን ገላነፍሒ ብ7.73 ሜትሮ። 16 ኣትለታት ካብ ዝተሳተፍዎ ተመሳሳሊ ውድድር ደቂ ኣንስትዮ ከኣ፣ ቀዳሚት ኣሕላም ናስር ገላነፍሒ ብ5.68 ሜትሮ፣ ካልኣይቲ ማክዳ ተኽለ ገዛማንዳ ብ4.96 ሜትሮ፣ ሳልሰይቲ ቤትኤል መልኣከ ገዛባንዳ ብ4.73 ሜትሮ። ኣብ ውድድር ዲስካስ ናይ ፍጻመ ዝተዓወቱ ኣትለታት ከኣ፣ ቀዳማይ ኣማን ሙሉ ብርሃን ገላነፍሒ ብ21.67 ሜትሮ፣ ካልኣይ ሓበን የርጋው ፓራዲዞ ብ20.23 ሜትሮ፣ ሳልሳይ ሳይሞን ኣስራት ዕዳጋ ሓሙስ ብ19.78 ሜትሮ፣ ራብዓይ ኤቨን ተስፋ ልደት በሪኽ ብ19.05 ሜትሮ፣ ሓምሻይ ስምኦን ጠዓመ ሰረጀቓ ብ17.5 ሜትሮ፣ ሻድሻይ ሴም በየነ በሪኽ ብ17.17 ሜትሮ። ኣብ ተመሳሳሊ ውድድር ደቂ ኣንስትዮ ዝተዓወታ ከኣ፣ ቀዳሚት ሓና ኣየለ ብ16.66 ሜትሮ፣ ካልኣይቲ ንያት ኪዳነ ብ13.70 ሜትሮ፣ ክልቲኤን ጋላ ነፍሒ፣ ሳልሰይቲ የሩሳሌም ደሳለ በሪኽ ብ12.90 ሜትሮ፣ ራብዐይቲ ስባሕ ኣሕመዲን ፓራዲዞ ብ12.78 ሜትሮ፣ ሓምሸይቲ መርሃዊት ገርግሽ ሰረጀቓ ብ12.60 ሜትሮ፣ ሻድሸይቲ ቅሳነት ፍጹም ብርሃን ጋላ ነፍሒ ብ12.07 ሜትሮ ዕዉታት ዳርባ ዲስካስ 2022 ኮይነን። ቀጺሎም ክሊ ዕድመ 14-15 ከምኡውን 16-17 ናይ 200 ሜትሮ፣ 800 ሜትሮ ብክልቲኡ ጾታ መጻረዪ ኣካይዶም። ብተወሳኺ ኣብ ናይ 800 ሜትር ክሊ ዕድመ 16-17 ደቂ ኣንስትዮ ኣብ ዘካየድዎ ናይ ፍጻመ ውድድር ኣትለት ሰሊሆም ዮሃንስ ካብ ትራቮሎ ቀዳመይቲ ኮይና ብምዕዋት ተሸላሚት ወርቂ መዳልያ ክትከውን ከላ፣ ንያት ንጉሰ በሪኽ፣ ደሊና ዳዊት ሰረጀቓ ከኣ ተሸለምቲ ብሩርን ነሓስ መዳልያ ኮይነን ውድድረን ዛዚመን። ኣትለታት ቤትኤል ተስፋሂወት ትራቮሎ፣ ቅሳነት ገዛኢ ፓራዲዞ፣ ኤደን ምስግና በሪኽ ድማ ካብ ራብዐይቲ ክሳብ ሻድሸይቲ ተዓዊተን። ኣብ ናይ 3000 ሜትር ክሊ ዕድመ 16-17 ደቂ ተባዕትዮ ናይ ፍጻመ ኣብ ዘካየድዎ ውድድር ከኣ ፋኑስ ወልደሩፋኤል ትራቮሎ ብ8 ደቂቕን 58 ካልኢትን 78 ንኡስ ካልኢትን ብዝኾነ ግዜ ቀዳማይ ኮይኑ ብምዕዋት ተሸላሚ ወርቂ መዳልያ ኮይኑ። በርኸ ተስፋማርያም ጎዳይፍ ብ9 ደቂቕን 13 ካልኢትን 23 ንኡስ ካልኢትን ብዝኾነ ግዜ ብሩር መዳልያ፣ ነቢ ብርሃነ በሪኽ ብ9 ደቂቕን 18 ካልኢትን 73 ንኡስ ካልኢትን ብዝኾነ ግዜ ነሓስ መዳልያ ተሸለምቲ ክኾኑ በቒዖም። ኣትለታት ተኪኤ ዮሃንስ ጋላ ነፍሒ፣ ሲራክ ፍጹም በሪኽ፣ ተመስገን ሚካኤል ጎዳይፍ ከኣ ካብ ራብዓይ ክሳብ ሻድሻይ ተዓዊቶም። ኣብ ተመሳሳሊ ውድድር ደቂ ኣንስትዮ ናይ 3000 ሜትር ኣትለት ሳምራዊት ወልደኣብ ካብ ጋላ ነፍሒ ንውድድራ ብ10 ደቂቕን 30 ካልኢትን 26 ንኡስ ካልኢትን ብዝኾነ ግዜ ቀዳሚት ኮይና ክትዕወት ከላ፣ ኣትለታት ፍርቱና ማእከለ ጎዳይፍ፣ ቅሳነት መልኣከ ሰንበል ድማ ካልኣይትን ሳልሰይትን ኮይነን ብምዕዋት ተሸለምቲ ወርቂ፣ ብሩር፣ ነሓስ መዳልያ 2022 ኮይነን። ሚካል ገብረሚካኤል በሪኽ፣ ቬሮኒካ ስምኦን ጋላ ነፍሒ፣ ዲያና ሃይለ በሪኽ ከኣ ካብ ራብዐይቲ ክሳብ ሓምሸይቲ ዝተዓወታ ኣትለታት እየን። ውድድራት ሻምፒዮን ኣትለታት ግራስሩት ዞባ ማእከል ኣብ ዝተፈላለየ ክሊ ዕድመ ተኸፋፊሉ ቀዳም 17 ታሕሳስ 2022 ካብ 100 ሜትሮ ክሳብ 1000 ሜትሮ ናይ ፍጻመ፣ ከምኡውን ሰንበት 18 ታሕሳስ 2022 ናይ 50 ሜትሮ፣ 400 ሜትሮ፣ 1500 ሜትሮን ብክልቲኡ ጾታ ብናይ ፍጻመ ቅድሚ ቀትርን ድሕሪ ቀትርን ብዝካየድ ውድድር ክዛዘም ምዃኑ ተኽሊት ኢሳቕ ሳንዲያጎ ኣብ ጽሑፉ ኣነጺሩ። ዝኸበርኩም ተዓዘብትና፣ ንሎሚ ሒዝናልኩም ዘቕረብና ሰሙናዊ ፍጻሜታት ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ።